ሕዙ ሰላምታና ይብፅዓኹም ክቡራት ሰማዕትና ሎም ዝበልናዮም እዋናዊ ዜናታት ሒዝና መፂና ኣለና ክሳብ መወዳእታት ተኸታተሉና ኢኹም። ኣብ ትግራይ ወረዳ ፅርዓ ወንበርታ ደንዴሳ ሓደጋ ባርዕ ሓዊ ከም ዝተለዓለ ቢሮ ሕርሻን ሃፍቲ ተፈጥሮን ኣፍሊጡ። እቲ ባርዕ ሓዊ ኣብ ወረዳ ፅርዓ ወንበርታ መዋሰን ጣብያታት ሚካኤል እምባ፣ ሓየሎም፣ ዒራ፣ ከልሻ ፍሉይ ቦታ ደላል ሸዋው ዝበሃል ከባቢ ዝርከብ ዴሳ መንግስታዊ ደኒ ሎሚ ዕለት 3/10/2018 ዓ.ም ካብ ሰዓት 6 ፈረቓን ቀትሪ ጀሚሩ ምኽንያቱ ብዘይተፈለጠ መንገዲ ሓደጋ ባርዕ ሓዊ ተላዒሉ ስለ ዘሎ በብብርኩ ዝርከብ ኣመራርሓን በዓል ሞያን ኣብቲ ከባቢ ዝነብር መላእ ህዝብን ብቐንዱ ድማ ኣመራርሓን ኣባላትን ሰራዊት ትግራይ ዝተለመደ ኩለመድያዊ ርብርብ ክገብሩ ቢሮ ሕርሻን ሃፍቲ ተፈጥሮን ፀዊዑ። እቲ ቢሮ ናይ ኩሉ ሕብረተሰብ ዝተዋደድ ፃዕሪ ከም ዝጠልብ ድማ ሓቢሩ ኣሎ። ወታደራዊ ሓይሊ ኣሜሪካ ንዝወደቐት ሄሊኮፕተር ሕነ ንምፍዳይ ኣብ ልዕሊ ኢራን መጥቃዕቲ ከም ዘካየደ ገሊጹ። ፕሬዚደንት ትራምፕ ቴህራን ናይ ኣሜሪካ ሄሊኮፕተር ኣብ መጻብ በሆርሙዝ ወቂዓ ኣውዲቓ ኢሉ ድሕሪ ምኽሳሶ ሰራዊት ኣሜሪካ ኣብ ልዕሊ ኢራን መጥቃዕቲ ፈጺሙ። ማእኸላይ ትእዛዝ ኣሜሪካ ወይ ድማ ሴንትኮም ናይታ ዝወደቐት ኣፓቼ ሄሊኮፕተር ሕነ ንምፍዳይ ትማል ሶሉስ ምሸት ኣብ ልዕሊ ኢራን መጥቃዕቲ ከም ዘካየደ ገሊጹ። እቲ መጥቃዕቲ ንዘይቕበሉ ወራር ኢራን ዝተመጣጠነ ምላሽ ምዃኑ ዝገለጸ ትእዝ ኣብ ወሰናወሰን ወሽመጥን መጻብ በሆርሙዝን ፍንጀራታት ከም ዝተሰምዐ እውን ተገሊጹ። ፕሬዚደንት ትራምፕ እቶም ክልተ ኣብረርቲ ናይታ ዝወደቐት ሄሊኮፕተር ብናይ ኣሜሪካ ናይ ባሕሪ ሰብ ኣልቦ ነፋሪት ከም ዝተረፉን ዝኾነ ጉዳት ከም ዘይበፅሖምን ገሊጹ ኣሎ። ሰበስልጣን ኣሜሪካ ኢራን ነታ ሄሊኮፕተር ብሰብ ኣልቦ ነፈሪት ከም ዘውደቐታ እኳ እንተገለጹ እቲ መጥቃዕቲ ኾነ ኢልካ ዝተፈጸመ ድዩ ኣይኮነን ግን ንጹር ኣይኮነን። ማዕኸናት ዜና ኢራን ነቲ ፍጻመ ጸብጺበን እኳ እንተነበራ መንግስቲ ኢራን ግን ንውድቀት እታ ሄሊኮፕተር ሓላፍነት ከም ዘይወሰደ ማዕኸን ዜና ኢራን ምህር ሓቢሩ ኣሎ። መርበብ ሓበሬታ ኣሜሪካ ኣክሲዮስ እቲ መጥቃዕቲ ንመከላኸሊ ኣየርን ስርዓት ራዳርን ኢራን ዒላማ ዝገበረ ምዃኑ ሓቢሩ ኣሎ። መንግስታዊ ማዕኸናት ዜና ኢራን እቲ ፍንጀራ ኣብ ግዛኣታት ሃገር ኣብ ወሽመጥ ፋርስ ከም ዝተሰምዐ ድማ ሓቢረን ኣሎ። ፕሬዚደንት ትራምፕ ምስ ኤቢሲ ኒውስ ኣብ ዝገበሮ ናይ ቴሌፎን ቃለ መሕተት ሰራዊቱ ንዝወሰዶ መጥቃዕቲ ንኢራን ተሓታቲ ገይሩ ይኸሲስዋ ዘሎ። ድሕሪ እቲ መጥቃዕቲ ሚኒስትር ጉዳያት ወፃኢ ኢራን ኣዋስ ኣራግቺ ሃገሩ ነቲ መጥቃዕቲ ሕነ ክትፈድም ምዃና ብትዊተር ብምሕባር ኣሜሪካ ዋላ እኳ ዓውደ ውግእ እንተተሰዓረት ኣሜሪካ ግን ውሳነና ትፈታተንላ ኢሉ ወሲኹ እውን እቲ ሚኒስተር ሰላም እንተደሊኾም እቲ ዞባ ለቒዕኩም ውፅእ ክብል ንኣሜሪካ መልእኽቲ ኣመሓላሊፉ ኣሎ። ዋና ተደራዳርን ኣፈኛ ባይቶን ኢራን መሐመድ ባጋር ጋሊባፍ ቅድሚ ፕሬዚደንት ትራምፕ ብዛዕባ እታ ዝወደቐት ሄሊኮፕተር ኣፓቺ ዝሃቦ ርእይቶ ኣብ ትዊተር ጽሒፉ ነይሩ። ንሕና ቋንቋ ዲፕሎማሲ ኢና ንመርጽ ግን ካልኦት ቋንቋታት እውን ንፉዓት ኢና ቃልኩም እንተዘይኽቢርኩም ናብቲ ብደንቢ ንኽእሎ መድረኽ ዘተ ክንምለስ ኢና ክብል ኣሜሪካ በቲ ዝደለየቶ መንገዲ ክተኣናግድዋ ምዃኑ መጠንቂቑ ነይሩ። ከምቲ ሚኒስተር ጉዳያት ወፃኢ ኢራን ኣዋስ ኣራግቺ ነቲ ለይቲ ተፈጺምዎም ዝነበረ መጥቃዕቲ ምላሽ ከም ዝህቡ ኣጠንቂቕዎ ዝነበረ ኣብ ልዕሊ ወሽመጥ ፋርስ ዝርከብ ወተሃደራዊ መደብራት ኣሜሪካ መጥቃዕቲ ሕነ ንምፍዳይ ፈጺማ ኣላ። ኣሜሪካ ነታ ዝወደቐት ሄሊኮፕተር ሕነ ንምፍዳይ ኣብ ልዕሊ ኢራን መጥቃዕቲ ምኽፋታ ስዒቡ እስላማዊ ሓለዋ ሰውራ ኢራን ኣብቲ ወሽመጥ ኣብ ዝርከቡ ወተሃደራዊ ማዓስከራት ኣሜሪካ መጥቃዕቲ ከም ዘካየደ ገሊጹ ኣሎ። እቲ ሰራዊት ኣብ ዘውፅኦ መግለጺ ኣብቲ ዞባ ንዝርከቡ 5 ምድብ ሓይሊ ባሕሪ ስርዓት ራዳርን ወተሃደራዊ ማዓስከራትን ኣሜሪካ ብሓያሎ ሰብ ኣልቦ ነፈርቲ ዒላማ ከም ዝገበረ ሓቢሩ ኣሎ። መንግስታዊ ቴሌቪዥን ኢራን ከም ዝጸብጸቦ ሰራዊት ኢራን ነቲ መጥቃዕትታት ዝፈጸሞ ኣሜሪካ ኣብ ደቡባዊ ኢራን ኣብ ልዕሊ ሰቢዳት ዘካየደቶ መጥቃዕቲ ሕነ ንምፍዳይ እዩ ኢሉ ኣሎ። ምንጭታት ኣሜሪካ ነቲ መጥቃዕቲ ተመልኪቶም ኣብ ዘውፅኦ ጸብጻብ ኢራን ኣብ ባህሬን ኩዌትን ዮርዳኖስን ኣብ ዝርከቡ ወተሃደራዊ ማዓስከራት ኣሜሪካ 4 ሚሳይላትን ሓያሎ ሰብ ኣልቦ ነፈርትን መጥቃዕቲ ከም ዝፈጸመት ይሕብሩ። ምስኩር ሓለዋ እስላማዊ ሰውራ ኢራን ቀረባ ዝኾነ ማዕኸን ዜና ታስኒም ኢራን ኣብ ዮርዳኖስ ኣብ ዝርከብ ወተሃደራዊ ማዓስከር ኣሜሪካ መጥቃዕቲ ከም ዝፈጸመት ሓቢሩ ኣሎ። በቲ መጥቃዕቲ ቀንዲ ዕላማ ዝነበረ ኣዝየን ምዕቡላት ነፈርቲ ውግእ ኣሜሪካ F-35 ዝዕቀባሉ መደበር ምንባሩ እቲ ትካል ሓቢሩ ይርከብ። ማዕኸን ዜና ፋርስ ኢራን እውን ኮር ሓለዋ ሰውራ ኢራን ኣብ ወሽመጥ ፋርስ 21 መደብራት ኣየርን ባሕርን ኣሜሪካ ዒላማ ከም ዝገበረ ጸብጺቡ ይርከብ። ኩናት ምጅማሮ ይተርፍን ኣቶ ጌታቸው ረዳ ትማል ኣቶ ጌታቸው ረዳ ምስ ሮማናት ኦንላይን ሚድያ ብዝገበሮ ጻንሒት ሕወሓት ዓቕሚ ኣለዎ ደይብሉን ካልእ ጉዳይ ኮይኑ ግን ኩናት ምጅማሮ ይተርፍን ክብል ተሰሚዑ ኣሎ። ሕወሓት
ሓድሽ ረቂቕ ኣዋጅ መግፈፍ መናእሰይ ምውፅኡን ማእኸላይ ኮማንድ ምጥያሽን ስዒቡ ደቂ እንስሳን ኣዴታት ትግራይ ንእሽተይ እውን ክዕርፍ ኣይፈቐዱሉን ይብል ጌታቸው ረዳ። ቀፂሉ እውን ሕወሓት ወፊርካ እቶ ዘብል ነገር የብሉን ክጠፍእ እዩ ዝግባእ ተረዲእዎ ብሰላም ተትጠፍእ ደስ ምበለኒ ግን ኩናት ምጅማሮ ይተርፍ ናተይ ስጋት እውን ካብ ቁፅጥር ወፃእ ናብ ዝኾነ ኩነታት ከይነኣቱ እየ ክብል ተሰሚዑ ኣሎ ጌታቸው ረዳ። ብዛዕባ ብሶሙን ኣብ ሽራሮ ጎምሃለ ከባቢ ዝተኻየደ መጥቃዕቲ ድሮን እውን ፀረ ድሮን ሒዝና ኢና እናበሉ ዝጀሃሩ ዝነበሩ መንእሰይና የውድእ ወለዉ ኣብ ጥራሕ ኢዶም ኢሉ እቲ መጥቃዕቲ ዝበፅሖ ሰራዊት እውን ናብ ሱዳን ይኸይድ ከም ዝነበረ ዝገለጸ ኣቶ ጌታቸው ረዳ ቀንዲ መኽየዲኦም እውን እታ ኣብ ሱዳን ዘላ ኣርሚ ሰብዓ ብሰንካብ ኩናት ሱዳን ምስታፋ ስለ ዝተመናመነትን ብተወሳኺ እውን ካብቲ ዝነበሮ ተሸረሪና ከባቢ ናብ ኩምሩክ ከባቢ ስለ ትንቀሳቐስ ናታ ቦታ ንምትካእ ኢሉ ብዛዕባ ሻዕብያ እውን እንትገልጽ ሕወሓት ብምዕራብ ትግራይ ኩናት ከይኸፍት ተጠንቂቕዎ እዩ። ምክንያቱ ሕወሓት ብምዕራብ ትግራይ ኩናት ከፊቱ ማለት ሰራዊት ፌደራል ናብ ደቡብ ኤርትራ ምግባዝ ማለት እዩ ዝበለ ኣቶ ጌታቸው ረዳ ኩናት ካብ ደቡብ ኤርትራ ርሒቑ ኣብ ትግራይ ማለት እውን ኣብ ኣለማጣ ከባቢ ክጅመር እዩ ዝደሊ ኢሉ ኣሎ። ብዝተተሓሓዘ ዜና ሰራዊት ሱዳን ኣብ ጥቓ ደቡብ ኢትዮጵያ እትርከብ ስትራቴጂካዊት ከተማ ኩርሙክ ንምሓዝ መጥቃዕቲ ሰብኣልቦ ነፈር ተሓይሉ ኣሎ። ሰራዊት ሱዳን ነታ ኣብ ጥቓ ደቡብ ኢትዮጵያን ሱዳንን እትርከብ ስትራቴጂካዊት ከተማ ኩርሙክ ንምቁፅጻር መጥቃዕቲ ሰብኣልቦ ነፈርቲ ከም ዝፈጸመ ተገሊጹ ኣሎ። ኩናት እናቐጸለ ብምኻዱ ኩነታት ጸጥታ እቲ ከባቢ እናገደደ ይኸይድ ኣሎ። ብተመሳሳሊ ግዜ ድማ ግጭት ሱዳን ብዝምልከት ሓድሽ ዲፕሎማስያዊ ጻዕርታት ተጀሚሩ ኣሎ። ላዕለዋይ ኣመኻሪ ኣሜሪካ ኣብ ጉዳያት ዓረብን ኣፍሪካን ማሱድ ቡሎስ ምስ ሚኒስተር ጉዳያት ወፃኢ እማራት ዓረብ ሼኽ ዓብደላ ቢን ዛይድ ኣል ናህያን ሚኒስተር ጉዳያት ወፃኢ ግብፂ በድሪ ዓብደላጢፍን ብተናጸል ናይ ቴሌፎን ዝርርብ ከም ዝገበረ ገሊጹ ኣሎ። ኣብ ዓፋር ዝተረኸበ ናይ 100 ዓመት ዕድመ ዘለዎ ዝተቓጸለ ዓጽሚ ናይ ዓለምና ንመጀመርታ ናይ ኣስካሬን ምቅጻል ታሪኽ ክኸውን ከም ዝኽእል ተገሊጹ። ኣብ ኢትዮጵያ ፍሉይ ስፍራ ጂኦሎጂ ኣብ ዝኾነ ሓጓፍ ሽንጥሮ ዓፋር ናይ ወዲ ሰብ ታሪኽ ዝቕይርን ኣዝዩ ፍሉይ ናይ ጥንቲ ወዲ ሰብ ሬሳ ናይ ምቅጻል ርክባት ከም ዝተረኸበ ተመራመርቲ ስነ ጥንቲ ኣፍሊጦም። እዚ ሓዱሽ ፍጻመ እዙይ ዛጌዳ ኣብ ኣውስትራልያ ሌክ መንጎ ተረኽቢ ካብ ዝነበረ ናይ 40,000 ዓመት ዕድመ ዘለዎ ናይ ኣስከሬን ምቅጻል ታሪኽ ብ60,000 ዓመታት ዝዓበየ ብምዃኑ ንመላእ ሳይንሳዊ ዓለም ዘስደመመ ዓብዪ ታሪኻዊ ረኽበት ኮይኑ ተመዝጊቡ ኣሎ። እዚ መጽናዕቲ እዙይ ብፍላይ ሚድል ኣዋሽ ፕሮጀክት ብዝበሃል ትካል ዝተረኸበ ኮይኑ እቶም ጥንታውያን ደቂ ሰባት ምስ ከባቢኦምን ምስ ምስፍሕፋሕ ሓርቦ ኣዋሽን ብኸመይ ይረዳዱ ከም ዝነበሩ ዘርኢ ህያው ምስክር እዩ ይብል። ብመሰረት ፕሬዚደንት ኢሳያስ ኣፈወርቂ ካብ ካይሮ ዘመሓላለፎ ትእዛዝ 7 ሚኒስተራትን ኤጀንሲን ዝሓቆፈ ኢመርጀንሲ ማናጅመንት ሩም ከም ዘጣየሸ ገሊጹ። ብኻልእ ሓበሬታ ከም ኣካል ምድልዳል ዝምድናታት ክልቲአን ሃገራት ፕሬዚደንት ኢሳያስ ኣፈወርቂ ኣብ ሓድሽ ቀጽሪ ምምሕዳር ካይዱ ዑደት ኣካይዱ ኣሎ። ፕሬዚደንት ኢሳያስ ኣፈወርቂ ዝመርሐሉ እኹ ኤርትራ ኣብ ሓድሽ ቀጽሪ ምምሕዳር ካይሮን ዝተፈላለዩ ፓቪልዮናትን ህዝባዊ ኣገልግሎትን ትሕተ ቅርጽን ዑደት ኣካይዱ ንረባሕታት ህዝብታት ክልቲአን ሃገራት ንመሰጓም ነቲ ዘሎ ኩሉ መርያዊ ዝምድናታት ንምስንዳእን ንምድልዳልን ኣገዳሲ ምዃኑ ዘስመረሉ ፕሬዚደንት ኢሳያስ ኤርትራ ምስ ናይ ግብፂ ቁጠባውን ንግዳውን ኩባንያታት ብምትሕብባር ሓበራዊ ፕሮጀክታት ንምትግባር ዘለዋ ድልውነት እውን ገሊጹ ኣሎ። ክቡራት ሰማዕትና ንሎሚ ዝበልናዮም እዋናዊ ዜናታት እዚኦም ይመስል ነይሮም። ኣብ ቀጻሊ ብኻልኦት ሓደሽቲ ዜናታት ክሳብ ንራኸብ ሰሰናይ ንዓኹም።